سلام تخطاتلت نايز channel كما يتخونو تبوكت كونو ناي ووترو تمنيتنان بحقنانيو لومون كم ووترو أقدس زيناتاتنا عالم حزنا لكم قريبنا لنا كسام موداتا مدام سانا كتصنحو بخبر نعدمكم لايك مقبار كومنت صحاف شير بمقبار نزي سرحنا كتحقزو دما كم ووترو تعويت نقبر لكم مبار كم ووترو أبا أقدس زيناتات نبتوبانا شو دمانا بحقرنا كنسقر كنفتنينا Small decision in one country. Have you ever wondered how a small decision in one country could send shockwaves through an entire region, affecting the lives of millions? What if that decision wasn't about a war or a treaty, but a port, a piece of land that, for decades, has held the key to trade and power in the Horn of Africa? This isn't just any port. It's Asab, located on the Red Sea, and right now, it's the center of a geopolitical tug-of-war between Eritrea, Ethiopia, and even foreign powers like Saudi Arabia. Eritrea's recent attempt to sell ASAP to Saudi Arabia might appear and أتي إثيوبيا زبحال بستفل عليه من قدي أنصار إيرترا سفيع زغونة بروباغندا عندي جمير زلوا بفلاينا عصب زملكات مالتيو أتي زقبر زلوا غوز دارقا أول سيد وكا زيادة تزاري بونديو أبي أحمد سفيع زغونة وتهدراوي ناي ميديا سراوي توافيرو سلو زلوا بأمحارينيا بقليز قبرو ترعي سبزر زلوا نو أبنا يوتيوب يخون أبنا إنجليش ميديا ونكل لاي بتوم نا إثيوبيا ديتو قاصر ميديا غيركا كمي غيركا أجندا ناي بحري زل عليه كم زربن ناراتيف كم زخونن زغانتاي نتي إنترنت بزناتهم فولس ناراتيفز نخمل أوز قبر زليو أبز درار فور أفريكا بإنجليش كنقبر قلفة تينان يرناقن هزبنا يسمعني حق المزراب تينا إنجليش تحسوتات بزول سعيرنا سبسل زي ريوغن دارقة تداخيمو تعسوتات كلمة الناس لذي نتنا إنجليش تقبرنا أثناء بزوح سلا دي يسمع حزب إيرترا من سياتنا إيرترا بإنجليش مقبروقن أين سمعنينا بإنجليش جاي تقبروا يبلقن حزبي كاتلني زي كاتل تخوين ده حزبي نزيرو يلكاد ما يتسرحوني خا لذي أبو نتو بإنجليش سرحنا إيرتراون نمحقاس كنت أركن كلال لنا درار فور أفريكا نخومي ليه جيريوني راني بحفشاقنا بزوان زقرب زحيلنا مهنياتو كم تزدل سبسلا زي ريو بزح سرح يفصقن سبسلا زي ريو بمغصال أبزي نزني يحطوني عسب أبزو قربازي أبزو قرباوان إيرترا نعسب نفس عديا كشوط فتينا يمزبلو زلو بتتقاقامي يا غازي زرباتو الزالة سلمتا يوم إذا قد من البات قال يوم حصوت سلو زغونو نعبوتاتهم سلو زغونو who cares إذا يوم سبازياتهم بحادة نتناتنا ناراتيف كبالا شوي فتنو اللو إذا أتي إنترنت متن زهب كاي حبريتا متونيو زي سرح ندي زبهال so they know this part بخالي دما نهزبوم أنصارنا موبيلايز مقبار دما زقبروا زلو ريوزي هزي دايما دايلكا أنصارنا زقبر زلو تلتا سلسة جبت خباكم يك ساعة كندي أنصارنا سفيع زغونا مدكعتي قبر كم زلو مستبزحوم أبقمت متاو دما إذا نقراتي شلال الكاز هلا فايكونن نشي نسمع يمو تلتا جبت خباكم even foreign powers like Saudi Arabia. Eritrea's recent attempt to sell ASAP to Saudi Arabia might seem like just a business move, but dig a little deeper, and it becomes clear that this is about much more than just a port. It's about history, politics, and the future of the Horn of Africa. Let's unpack this and see why ASAP matters not just to Eritrea, but to the whole region, including Ethiopia. For years, Ethiopia, a landlocked country, has depended on Eritrea's port of war between So نزلنا خنسم عدلية بليندي حسب نا إيرترا نبرتيو إيرترا حسب هيتشيت ولا باز هيتشيت ناتايو مزدليت كسرها بزيوم سبات زياتهم جن بفلاي زحجي تقاليد زلو حنتي كاسين دي تبلاشاتهم زلا لولاونت نايكال هاجر مدفار كم نبرت وسيد الله بز هاجر زي الزحجي زقبر زلو قال سبالو مزجزيو كوكقامي نو ازي سب زي لمدو بروباغندا يمزل مدو زلو ابزريو بزي من قدك ساعه كندي انصارنا يسرحهم زلو درفتات يسرحوا له سنه طبب ناغبرو ارتفيشال انتليجنس ناغبرو عسبنا نايو افتق بحرنا نايو ودبنايو اكلنا هاجرنايو اسن ترخيبنا دما حيال قطباوچ وادا كلونايو زبل زربا تتغاغامي تسمع زلو ازي جنعاتاتهم زي لنغري اب زي لنغر هو تايمز قبر زلو اتعلاما كن تنيشتي منسي بزنا وسوس كاتخيتكا صباحنغو نكوينات نكات والكا زلو تقولو زعبي بفلاي نتورو مزبال كني دم قرب منسي غازلهم صو ስለዚህ እዚ ዝገብርዎ ዘለው በዚ ሰፍሕ መልክዕ ብዝተፈላለየ መንገዲ ነቲ ባሕሪ ባንዴራታት ናቶም ኣብቲ መሬቶም እውን ክንዱ ዘይገበሩ ዘየለ መናወራን ዘየለ ተሃዲድን ነቲ ህዝቢ ንምርሳን ኣብቲ መንፈስ እቲ ንምስማዕ ንምምፃእ ዝገብርዎ ዘለው ጎስጓስ እዩ በዚ በአምሓርኛ ድማ ኤርትራ ተገብረ ዘላ ምስ ግብፂ ከም የለን ቀጣሊ ቤተሰቦች እንደምን ቆያችሁ ይህ ጂኤምኤን ኢትዮጵያ ነው ሀገራዊ ጉዳዮች ላይ
ቆይታ ለማድረግ መተናል። እስከ ፕሮግራማችን ፍጻሜ ያስችላል። ስለዚህ በርካቶች ጋር ኤርትራ መካከል ጦርነት እንዳይቀሰቀስ ስጋት ገብቶኛል ሲል ማሳወቁ ተሰምቷል። ከቀናት በፊት ካይሮ ተጉዘው የኢሳያስ አፈወርቂን ደብዳቤ ለግብጽ መንግስት ያስረከቡት የውጭ ጉዳይ ሚኒስትሩ ኡስማን ሳል መንግስታቸው ከኢትዮጵያ በኩል ጥቃት ይከፈትብኛል የሚል ስጋት እንዳለው እንዳስረዱ ተሰምቷል። ይሄን አስመልክቶም የግብጽ መንግስት ባለስልጣናትን አነጋግሮ ዘገባ የሰራው ሕጂ እንታይም ዝብሉ ዘለው ኤርትራ ምስ ግብጽ ዝገበረቶ ርክብ ወይ እውን ዲፕሎማሲ ንዓታቶም ዋላ ምስ ናይ ፈረንሳ መራሒ ርክብ ተገይሮም ክንዱ ኮይኑ ይስምዖም እዩ ስለምንታይ ኤርትራን ግብጽን ዝግበር ርክብ ኤርትራን ስዑድያን ዝግበር ርክብ ሕማም ርእሲ ይኖዖም ሕማም ርእሲ ተደመሩ ዝኸፍአ ፀገም እዩ ኣብዚ ስምዑ ስለምንታይ ሕማም ርእሲ ከም ዝኾነ ብኩሉ ከታሓዘልኩም እየ ኣብዚ ስምዕዎም يعني لازم أو مصر بدأت اتجاه لتعزيز علاقتها مع إريتريا في مواجهة التغول الأثيوبي في المنطقة. سلازي ግብጽ ያላት አማራጭ ከኤርትራ ጋር ሆና የኢትዮጵያን ከሶማሌም ጋር ይሁን ከማንም ጋር ሆና በአካባቢው ላይ የምታደርገውን ማንኛውም እንቅስቃሴ ለመቆጣጠር መስራት ግድ ሆኖባታል ይላል። ስለምንታይ እስከ ካብዛ ኣነ ካብ ክልቲኡ ድመርፆ መሲልኩም ግብጽ ዝብልዎ ኢትዮጵያውያን ክስምዖም ከሎ ንሕና ንክልቲኡ ክንጥቀመሉ ዕድል ስለ ዝበና እዩ ተርዲኹምሎም ግብጽ ዝብልዎ ኢትዮጵያውያን ዝፈልጥዎ ኤርትራ ክንዲ ምንታይ ተደላይት ሃገር ምዃና ካብ ክልቲኦም ስለ ንሪኦ ዘለና ዝፈትዎ ዝሪያክሽን እዩ ዝኣነ ምክንያቱ ግብፂ ምስ ኤርትራ ሶማልያ በቲ ናይ ቱርኩ ዝገብሮ ዘሎ ኢማራት ዝገብሮ ዘሎ ዝሕል ኢላ ስለ ዘላ ካብቲ ናይ ሰለስቲዩ ሃገራት لأنه كل ما الشباب زبالن سوماليا كوجبت عدل يسلو زلو أب سفيع زخونة كينات كم زلو تهاجر يزنجر زلو سلازي نو أبز قرباني يرتاح يكون بجاهم ردون قبل كم زخونة ردوق يركون صدوا انتهي يجي جبتي حنت عدل يتريفات نازلة لسوماليا كالوت حيلتات إمارات كمون تركي كابانا من تلاقي غليو حنت هاجر الله السان تغيداتنا أغيلنا يزبلوا منها يرتاح تهاجرتيا سلازي يرتاح ተደላይነታ ሰማይ ደይቡ ክንብል ከለና ንኽነጋንን ኢልና ይኮናን ኤርትራ ግብጽ ኸይመፀት ከላ ባሕራ መሬታን ዘወሓሰት ሃገር እያ እዚ ናይ ግብጽ ፍሉይ ደገፍ የድልያኒ ግን ደገፍ ክህልወካ ድማ መን ይፀልኦ ከይከፈልካ ትረኽቦ ደገፍ ድማ ኤርትራ ትኸፍለሉ ምክንያት የብላን ግብፂ እንድሕሪ ምስ ኤርትራ ርክብ ዘይገይራ እንታይ ከጋጥም ይኽእል እቲ ኣብ ሕማቕ ሕልሚ ናይ ለይቶም እንታይ እዩ ንግብፂ ሕማቕ ሕልሚ ናይ ለይቶም እንታይ እዩ በሲልኩም بقالة يكون مخنيات إيرتران إثيوبيان كعرقة this is a nightmare for them بقالة يكون مخنيات قال نجر أتيو نيرتران إثيوبيان كعرقوان if that happens جبسي game over in جبسي that's why it is in the name of إيرتران جبسي زلوا من يزيادة زلوا أنت هلك جبسي أتدليو إيرترا جبت أنت هاليان قدم نيرايا ما جبسي فلوي أستواصل قبل لنا نجر يلن كل زي ما خته ملزي ناموس كلهم تشاريخ قبل كله جبت تكال حالنا دي بس أنا كوين برتن بس أتوم يكون هنا سلازي اتزن دنا أمونغو إيرتران إثيوبيان زلوا أمونغو إيرتران جبت زلوا جبسي أزيادة تدليو زندنا أمونغو إيرتران سعوديان زلوا من زيادة يدليو سعودية تدليو واي سعودية عند حرسق إلى رياضه إيرترا بزخوني يخون من قدي مس إمارات تعرقت كذب لا أبيدهم سلازي يكون زي سلازي ني جبسي إثيوبيا أنا بحر إيرترا ممتع مالت مودتا آخر زمان يملوه يعني مودتا ساعتين عمانياتو نيلن كي بحرن بابيل بن دبن بنيلن تحريس كام جبسي أو خلها إكام هالت رايزد ليه هذا كالاي نسعودي هذا ما كمو إمارات بحال بنيو وشمت حرموز إماراتي زكو عصرتي سعودية أنا داري توصلوا بقى بحر ماتي ببابيل من دبت عيز وام دما جيم أوفر إن السعودية أول سلازي سعوديان جبسن كلت يوم تم هجرات أب إيرترا نيرت مس إيرترا نخسرعو دس لزبلون ويقال يكون قد تايو انت دي يسريحونكم مسؤول مزغل كونسيكونس لزفلتوا سلازي إيرترا تدلعيت هجريا أب تريجن كنبل كلنا كابزيرو تبقيسنا يكونان إيرترا نكحجزو دما قد يتعلوا مساتو إيرترا سلتلو منهم ذي كونسي إيرترا بزخوني يقول مخنيات هذا نخيت السعر ويقال يكون تسعير إثيوبيا زبالكياتو إثيوبيا تاتيو نيمارات نسعودية صلايو إمارات أتيلو نجبس دما صلايو إثيوبيا أتيلو سلازي تنا حسب حتو نعتاتهم التزخافة مدرك قوم كم زغل that's why دما حتو نيرترا زلا على leverage زلوا لذي عون
ተገነጠለ ማለት ነው ከሶማሊያ ጋር የሚለው ነገር ይቀራል ሶማሊያ በፍጹም ከኢትዮጵያ ጋር ምንም አይነት ችግር አልፈልግም ብላቸዋለች ራሷን አወጣች ማለት ነው ስለዚህ ራሷን ካወጣች ማን ይቀረን ኤርትራ ብቻ ነው ይቀረችን ስለዚህ ከኤርትራ ጋር ሆነን ኢትዮጵያ እዚህ አካባቢ ድርሽ እንዳትል መስራት ግድ ይለናል لكن ده مش هيدفعنا زي ما قلت الى ስለዚህ እንታይ ንርኢ ለና ኤርትራ ኣብ ልዕሊዞም ኩሎም ኣብቲ ዞባ ዘለዉ ሓይልታት ዝለዓለ ተደላይነት ዘለዎ ሃገር እያ ኢትዮጵያ ሒዝካ ዝመፅእ ነገር የለን የስ ብዙሕ ህዝቢ ስለ ዘሎ ዕዳጋይ ምስኡ ንኽትነግድ ኣገዳሲ እቲ ሃገር ኢትዮጵያ ንንግዲ ኣገዳሲ ሃገር እዩ ስለዚ ካልኦት ሃገራት ኩሉ እዚኦም ኢትዮጵያ ዲፕሎማሲ ክገብሩ እዮም ኣብ ስትራቴጂካዊ ኣገዳሲ ክትመፅእ ከለካ ግን ኤርትራ እዩ ተቐንዲ ኣገዳሲ ሕጂ ናብ ሶማልያ ሽፍቲ ንግበር ምክንያቱ ንክልቲኡ እቲ ዞባ ከነተሓዞ ስለ ዘለኹ Hello and welcome. We begin with the latest from the Horn of Africa, where Somalia's president has paid a visit to Turkey amid growing threats from al-Shabaab terrorists. Now, Somali President Hassan Sheikh Mahmoud met with his Turkish counterpart Recep Tayyip Erdogan in Ankara on Thursday. The two leaders discussed ways to further strengthen bilateral ties between Mogadishu and Turkey, as Ankara expands its diplomatic and military presence across Africa. ጉዳይ ናይ ሶማልያ ድማ ናብ ኣብ ቱርኪያ ከይዱ ምስ መራሒ ናይ ቱርኪ ይራኸብ ከም ዘሎን ኣገደስቲ ውዕላት ክፈራረም ከም ዝኾነ እዩ ዝንገር ዘሎ ምክንያቱ እቲ ናይ አልሸባብ ሓይሊ ናብ ኤርትራ ይኸይድ ስለ ዘሎ ሶማልያ ድማ እቲ አልሸባብ ሓደጋ ከም ዘውድቐላን ሕጂ ካብዚ ኩነታት ምስ ተመለሰ እውን ስቴት ኦፍ ኢመርጀንሲ ኣዊጁ ኣብ ሰፊሕ ዝኾነ ኩናት ክኣቱ ከም ዝኽእል እዩ ዝንገር ዘሎ ሰራዊት ናይ ቱርኪ ድማ ኣብ ጎኒ ሶማል ኮይኑ ንአልሸባብ ኣብ ምውጋእ ክሕግዞ ምዃኑ እዩ ዝንገር ዘሎ ስለዚ እዚ ሓደ ኣብቲ ሪጅናል ዳይናሚክስ ቱርኪ ነቲ ኢማራት ክኣትዎ ዝፍትን ዝነበረ ጉዳያት ባዕላ ክትኣትዎ ትፍትን ከም ዘላ ኢና ንርኢ ዘለና እዚ እንታይ ዘርእየና ዘሎ ዞባና ኣብ ኣዝዩ ተኣንፋፊ ደረጃ በፂሑ ከም ዘሎ ኣዝዩ ተኣንፋፊ ደረጃ ቱርኪ ንሶማልያ ከድሕና ይፍትን ኣሎ ንብል ኣለና ቱርኪ ንባዕሉ እንታይ ኣጋጢሞ ኣሎ Protesters have gathered in Istanbul for a mass rally called by the country's main opposition after the jailing of the city's mayor Ekrem İmamoğlu. The rally is the first such CHP-led gathering since Tuesday and comes on the eve of the Muslim celebration of Eid, marking the end of Ramadan. İmamoğlu's detention earlier this month sparked 10 days of protest, the biggest street demonstration. ቱርኪ ድማ ኤርዶዋን ኣብ ታሪክ ገለ ካብቶም ዝዓበዩ ተቃውሞ ኣጋጢሞ ኣላ ውሽጢ ዓዱ ነቲ መወዳድርቱ ክኸውን ዝኽእል ዝነበረ ኣሲርዎ ስለ ዘሎ ህዝቢ ቱርኪ አንጻሩ ሰፊሕ ዝኾነ ምንቅስቃስ ይገብር ከም ዘሎን ነዚ ኩነታት እዚ ክሰግሮ ይኽእል ዝኸውን ወይስ ብጌሮም ካልይዎ ይኾኑ ዝብል ንባዕሉ ትዘረባ እናናሃረ ይመፅእ ኣሎ ስለዚ ኣብ ጉዳይ ናይ ሶማል ሞር ምትትታው ኣብ ካልኦት ሃገራት ኣመና ምትትታው ዝፍትን ዝነበረ ኣብ ውሽጡ ንባዕሉ ርቃት ሲኢኑ ከም ዘሎ እዩ ዝንገር እቲ ቱርኪ ዝበሃል ብዙሓት ፀላእቲ ከም ዘለዎ ድማ ምዝካር የድሊ ስለዚ እቲ ዝዓበየ ስቃት ክኾነ ዝኽእል ካብ ውሽጡ ክመፅእ ዝኽእል ፀገም ከም ዝኾነን እዚ ፀገም እዚ ድማ ሃገራት ከም ባህል እስራኤል ድሕሪ ዘልዮ ኮይነን ናይ ብሓቂ ብሶሻል ሚድያን ብገለን ገይሮም ዓብይ ኣስተዋፅኦ ክገብሩ ከም ዝኽእሉን ዊብልቲ ነዚ ነገር ከደቅሶ ድዩ ዋላ የደቅሶን በቲ ሓደ ኤሮጳ ንቱርኪ ናብኣ ከምፅዋ ይደልዩ ኣለዉ ነቲ ድሮናት ናታ ንክጠቕሞም ኢሎም በቲ ካልእ ድማ እናልኩም ኣብዚኻ ኣንፃር እቲ መራሒ ድማ ሰፊሕ ዝኾነ ምንቅስቃስ ይግበር ከም ዘሎ ንርኢ ኣለና ሓደ ከነተሓዘልኩም ኢና ነገራት ኣብ ዞባና ዘሎ ካልኣይ ካረዩ እዚ Residents of South Sudan's capital, Juba, are urging the country's political leaders to prioritize dialogue and save the country's 2018 peace deal. The opposition party of Vice President Riek Machar says his arrest has effectively ended the peace deal and have been calling for his release. CGTN's Patrick Oyet reports. ደቡብ ሱዳን ድማ ናብ ሓደገኛ ኩናት ከይድ ከም ዘላ እዩ ዝንገር ዘሎ እዚ ኣብ መንጎቲ ቫይስ ፕሬዚደንት ማሻር ከምኡ ድማ ሲልቫኬር ኣብ መንጎ ዓሌታቶም ኣጋጢሙ ዘሎ ኩነታት ናብ ዝገደደ ኩናት ሓትሕት ክሰግር ከም ዝኽእል ዓብዪ ፍርሂ ተገይሩ ስለ ዘሎ ናይ ዩኤን ጀነራል ሰክረታሪ ሓደ ዓብዪ ስምዕታ ይብሎ ዝስምዕዎ Of the press, I want to focus today on the dramatic and dire situation that is unfolding in South Sudan. All the dark clouds of a perfect storm have descended upon the people of the world's newest country and one of the poorest. A security emergency with intensifying clashes, aerial bombing of civilians, including women and children, the presence of external forces, and an ever-growing regional dimension to the conflict. Political upheaval, culminating most recently with the arrest of First Vice President Riek Machar. እንታይ ዝብል ዘሎ ናይ ዩኤን ሰክረታሪ ጀነራል እቲ ኣብ ደቡብ ሱዳን ንሪኦ ዘለና ኩነታት ሓደ ፐርፌክት ስቶርም ይብልዎ ብኩሉ መንገዲ ብቁጠባ ትሕመስ ዘላ ሃገር እያ ብካሊእ ሽግራት ትዋጠር ዘላ እቲ ዞባ ድማ ኣብ ዓብዪ ናይ ደገ ሓይልታት ዝዋጠጥሉ ዘለው ኩናት ሓትሕት
ቅድሚ ሕጂ ሓደገኛ ኩናት ዝነበረ ብዓለት ዝመበገስዩ ኣብ ጥሜትን ኣብ ሽግርን ዘሎ ሕብረተሰብ ናብ ዝገደደ ዓዘቕቲ ክወስዶ ዝኽእል ኩነታት ስለ ዝኾነ ነዚ ኩነታት እዚ ንምግታዕ ኩሉ ዝከኣል ክግበር ፃውዒት ይገብር ኣሎ ሰክረታሪ ጀነራል ናይ ዩኤን ማለት እዩ አንቶኒዮ ጉተረሽ ስለዚ ንሪኦ ዘለና ዞባና ኣብ ከመይ መድረክ ወዲቑ ከም ዘሎ ብተደጋጋሚ ዝገልፀልኩም ዘለኹ ኤርትራ ሃገርና ሰላም ምህላዋ ተመስገን ምባል ኣገዳሲ እዩ ተመስገን ምባል ኣገዳሲ እዩ ነዚ ኩነታት እናረኣየ ንኤርትራ ሕንፍሽፍሽ ክገብረላ ዝፅዕር ሰብ ድማ ካብ ሰይጣን ፈሊኹም ኣይትረኣይዎ ምክንያቱ ኣብ ካልእ ከይረኣኻ ክትውትት ሓደ እዩ እቲ ህውተታ ናይ ዲሞክራሲ ተባሂሉ ነተን ሃገራት እንታይ ይገብረለን ኣሎ ኣብ ከመይ ኩነታት ኣውዲቕዎን ኣሎ እናረኣየ ናብ ሕማቕ ገፁ ዝደፍእ ሰብ ተሎ ግን ናይ ሰይጣን ልኡኽ ናይ ሳጥናኤል ልኡኽ ጌርካ ጥሪኻ ክትሪኦ ትኽእል እምበር ኪኑ ክትገብሮ ትኽእል ወይ እውን ክትብሎ ትኽእል ነገር እውን ክህሉ ኣይክእልኒ ሕጂ ኣብዚ ረኣዩ ናይ ደቡብ ሱዳን ንርኢ ፀኒሕና ናይ ደቡብ ሱዳን ናበይ ገፁ ይኸይድ ከም ዘሎ ናብ ኣገዳሲ መድረክ ወዲቑ ኣሎ እናበለ አንቶኒዮ ጉተረስ ዩኤን ሰክረታሪ ጀነራል ክዛረብ ፀኒሑ ብካልእ ወገን ድማ አልቡርሃን ሓላፊ ናይ መራሒ ናይ ሱዳን ጀነራል ዓብዱልፈታሕ አልቡርሃን ከም ትሪእዎ ዘለኹም ንስዑድያ ከይዱ ምስ ወራሲ ዓራት ናይ ስዑድያ መሐመድ ቢን ሰልማን ተራኺቡ ከም ዘሎ ይንገር ኣሎ this is a very important information ወይ ዴቨሎፕመንት እዚ ኣገዳሲ ምዕባለ እዩ ስለምንታይ ሱዳን ካርቱም ትቆፃፀር ኣላ ናይ ኢማራት ሓይሊ ድማ ይግለፍ ኣሎ ንብል ነርና and guess what ኣብቲ ዳይናሚክስ እቲ ኣብ ተራ ክፃወት ዝኽእል ስዑድያ እዩ ስዑድያ ድማ መልካ immediately ድሕሪ ተዓወት ንስዑድያ ኣምፅኡ ንመካ ዓዲሙ ምስ አልቡርሃን ይራኸብ ኣሎ እዚ ኤርትራ ስዑድያ ግብፂ ዝኸድዎ ዘሎ መንገዲ ከመይ ኢሉ ብዓወት ይዛዘም ከም ዘሎ እቲ ነገራት ከመይ ኢሉ ፅቡቕ ይኸደሎም ከም ዘሎ ኢና ንርኢ ዘለና very important development ኢና ንርኢ ዘለና ናይ ስዑድያን ኤርትራን ርክብ ዘሎ ናይ ኤርትራን ግብፅን ከምኡ ድማ አልቡርሃን ምስ ኤርትራ ዘለዎም ርክብ ኣብ ግምት ምእታው እቲ ዞባ እቲ ደሓን ዝኾነ ምትእስሳር ዝነበሮ እቲ ዞባ ኣካል ናይቲ ዞባ ኣብ ፅቡቕ ዝኾነ ርክብ ይኸይድ ከም ዘሎን እዚ ከዓ ሓደ ካብቲ ኣገዳሲ ምዕባለ ክንብሎ ንኽእል እዩ ምክንያቱ ካርቱም ተቆፃፂሮም ኪኑ ነቲ RSF እናፀፍዑ ዝኣልይሉ ዘለው ናይ ስዑድያ ኣስተዋፅኦ ከም ዘሎ ወይ እውን ኣበርክቶ ከም ዘሎ ክትርኢ ትኽእል ኢኻ ቀዳማይ ድማ ነቲ ናይ ኢማራት ንኸይምለስ ሰለብሬት ንምግባርን ኣጆኻ ንምባሉን ዲፕሎማስያዊ ፅቡቕ ስእሊ ንኽረክብ እቲ ናይ ሰራዊት ናይ ሱዳን ጉዕዞ ደገፍ ዲፕሎማሲ ንኽረክብ እዩ ስዑድያ ዕድል ዘህቦ እዚ ስለዚ ኣገይን ናይ ሱዳን ጉዳይ ናብ ፅቡቕ መንፈስ ይኸይድ ኣሎ እንተኾነ ናብ ደቡብ ሱዳን ገፁኻ ይወርድ ስለ ዘሎ እቲ ኩነታት መሊስካ ተሓዝን እቲ ዞባ መፃኢኡ እንታይ ክኸውን እዩ ኢልካ ንክትሓስብ ዝገብረካ ኩነታት ኢና ንርኢ ዘለና ብኩሉ መንገዲ ሓንቲ ኣርቲክል ኣብ ዝወፅእ ኣላ ምናልባት ዛዕባ እዚኣ ሃገር እዚኣ ስንታይ እዩ ብዙሕ ሓበሬታ ዘለካ ሓበሬታ ብዙሕ ስለ ዝወፅእ እዩ ኢማራት ብኸመይ ንሃገራት ኣፍሪካ ብፍላይ ድማ ነዘን ሃገራት እስላም ትርብሸን ከም ዘላ ይንገር እሱ ድማ ኢራን ዝበሃል እንታይ ዝበሃል ሓይሊ ኣለዎ ኢሎም ኣክሰስ ኦፍ ሬዚስተንስ ኢሎም ዝጠቕስዎ ኣብ ሊባኖስ ሕዝብላ ነይርዎም ኣብ ሱርያ ከምኡ ነይርዎም ኣብ እስራኤል ኣብ ጋዛ ፈለስጢን ማለት ሓማስ ነይርዎም ኣብ የመን ሑት ኣለዎም ገለ ምሽ ይበሃል እዚኣቶም ከዓ ኣክሰስ ኦፍ ሰሴሽኒስትስ ንሃገር ክግንፅሉ ዝደልዩ ንሃገር ክመቕሉ ዝደልዩ ውድባት ኣብ ኩሉ ሃገራት ንዖም እያ ትድግፍ ኢማራት እዮም ዝብሉ ዘለው እዚ ድማ ኣብ ሊብያ ሓደ ጀነራል ዝመርሖ ዘሎ ብቤንቃዚ ዘሎ ክንፀል ዝደሊ ንዑ ትድግፈላ ድሮ ዓብ ክፋል ናይቲ ሃገር ድማ ተቆፃፂሩ ኣሎ ስለዚ እቲ ስትራቴጂ ካውንተር ሬቮሉሽነሪ ሬቮሉሽን ኣብ 2011 ዝጀመረ እዚ ዓረብ ስፕሪንግ ተባሂሉ መንግስታት ናይ ዓረብ ነገስታትን ገለን ዝኣለየ ኢማራት ኣመና ከም ሰንበደት በቲ ኩነታት ዝንገር ድሕሪኡ ዝኾነ ይኹን ከምኡ ዓይነት ሬቮሉሽን ንኸይመፅእ ኣብ ሱዳን ዝተገበረ ሬቮሉሽን እውን ስለዘይፈተወቶ እዩ ነቲ ዕጡቕ ምልሻ ናይ RSF ጌራ ነቲ መንግስቲ ከተዳኸም ተኽኢላ ድማ በቲ ንሳት ተመሓድሮ ነቲ ሃገር ክትቋፀሮ እያ ትደሊ ኣብ ሶማሊላንድ ዘሎ ሰራዊት እሳያ ትሕግዞ ኣብ ሊብያ ኣብ ሱዳን ኣብ ሶማልያ ተመሳሳሊ ኣብ ካልኦት ሃገራት እውን ከምኡ ስትራቴጂ ከም ትኽተል እዮም ዝነግሩ ዘለው ስለዚ እዚ ኣካይዳ እዚ ንተቃወምቲ ገንዘብ ምሃብን ፋንድ ምሃብን ሃገር ክግንፅሉ ሃገር ከድሕኑ ዘይኮነስ ሃገር ክግንፅሉ ንዝደልዩ ዝያዳ ንዓታቶም እያ ትድግፍ ስለዚ ኣብ ሱዳን ነታ RSF ወሲዳ ገለ ክፋል ናይቲ ሃገር ክትቋፀር እያ ትደሊ ዘላ ድሕሪ ሰሪትዋ ንዑ ንምግባር ድማ እዮም ኣብ ኬንያ ሓድሽ መንግስቲ ናይ RSF ኣቑሞም ዘለው ኩሉ እዚ ነገራት እዚ ካብ ኣብ ዜሮ ግዜ ወይ እውን ኣብ ናይ ዜሮ ቦታ ዝፍፀም ዘሎ ይኮነን ኩሉ እዚ ነገራት እዚ ዝተጠናነገ ብዝተፈላለየ
ሓይልታት ዝዝወር ዘሎ ኩነታት ኢና ንርኢ ዘለና እቱንኮ ሃገር ባዕሉ ፖሊስ ናቱን ሃገሩን መሬቱን ባሕሩን ሰማዩን ተቆጻጺሩ ዘሎ ሃገር ኣብ ቀርኒ ኣፍሪካ ኤርትራ ጥራዩ ንትምክሕቲ ንምግናን ንትዕቢት ከይመስለኩም this is a fact objective fact is ኤርትራ ጥራይ ሙሉ ነገሩ ተቆጻጺሩ ዘሎ ሃገር ካልኦት መጋበርያ ናይ ብዙሕ ነገራት ኮይኖም ዘለዎ ኩለንተን ኣብ ቀርኒ ኣፍሪካ ዘለዋ እንኳን ኢትዮጵያ ሞ ናይ ኢትዮጵያ መዛረቡ ናርስ ካብ ቀደም እውን ከምኡ መጋበርያ እዩ እቶም ካልኦት ከምኡ ምዃኖም ዳኣንበረይ ሕጂ እስከዚያ ስምዕዋ ዝፈጠረ ዘሎ ሕምስምስ የጨንቀና ኣሎ ዝበሉ ኣካላት ይበዝሕለው ናብ ቀዳማይ ሚኒስትር አብይ አሕመድ ዝድወሉ ቴሌፎናት እውን ውሕዳት ኣይኮኑን ኣብ ዞባ ቀርኒ ኣፍሪካ አንጸላሊ ዘሎ ሓደጋ የሻቅለንሎ ብምባል ድማ ናብ አብይ አሕመድ ዝደወለ ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ንውሕ ዝበለ ደቃይቅ ብቴሌፎን ምስ አብይ አሕመድ እውን ኣዋጊዕሎ ኣብ ቀርኒ ኣፍሪካ ኣዝዩ ተስፋ ዝተነበሮ ተባሂሉ ዝጥቀስ እንትኸውን ዞባ ቀርኒ ኣፍሪካ ኣዝዩ ተስፋ ተነቢሩሉ ዝነበረ እንትኸውን ሕዚ ግን ኣብ ሕንፍሽፍሽ ከም ዘሎ ዝጥቀስ ቀርኒ ኣፍሪካ ዘዞባ ንነዊሕ እዋን ሰላም ከይጸንሑ ይኹን እምበር ኣብ ፍጹም ዕግርግርን ዘሎ እዩ ኣብ 2018 ክሳብ 2019 ጽቡቃት ጅማሮታት ዝረኣዩ እኳ የሚቀሰቀስ ከሆነ ሁለቱ ሀገራት ብቻ እንደማይዋጉ ይልቁንም የሩቅም የቅርብም ተዋንያን ጭምር እንደሚሳተፉ ይሄ ደግሞ የካይሮ የህልውናዋ መሰረት የሆነውን ቀይ ባህርን አደጋ ውስጥ እንደሚያስገባ የግብጽ መንግስት ሹማምንት ስጋታቸውን ለዚሁ ጋዜጣ አስረድተዋል። ካይሮ የቀይ ባህር ቀጠናን ጭምር ችግር ውስጥ የሚከተው ጦርነት እንዳይጀመር ዲፕሎማሲያዊና የስለላ ወይም ኢንተለጀንስ ስራዎችን እያጠናከረች ትገኛለች ያለው ዘገባው የኢትዮጵያ መንግስት መበታተን አሊያም ወደ አዲስ ክልላዊ ጦርነት መግባቱ የግብጽን ብሔራዊ ደህንነት ብሎም በዚህ ወሳኝ ቀጠና መረጋጋት ላይ የተመኩ ሌሎች አረብ ሀገራት ጥቅም ላይ አሉታዊ ተጽዕኖ ሊያሳድር ይችላል ከሚል አንፃር ስጋት እንደገባት በሐበሻ ኢትዮጵያውያን ነፍሱ ዝኻለ ሾክ ኣለዎም ራዕዲ ኣለዎም እቲ ግብፂ ክትገብሮም ትኽእል ካልኦት ሓይልታት ክገብርዎም ዝኽእሉ ብዙሕ ነገር ንኣብነት ኣብዚ ከርየኩም ኣብዚ ሓለፈ ሚኒስትሪ ጉዳያት ወፃኢ ናይ ኣሜሪካ ምስ ፕራይም ሚኒስተር ናይ ኢትዮጵያ አብይ አሕመድ ከም ተዛረበ ማርኮ ሩቢዮ ናይ ኣሜሪካ ሚኒስትሪ ጉዳያት ወፃኢ ምስ አብይ አሕመድ ከም ተዛረበ ተገሊጹ ነይሩ አቡ ማርቲን ፕላውድ ባል ጋዜጠኛ I wonder what the two men discuss እንታይ ተዛሪቦም ይኾኑ ኢሉ ምስ ሓተተ ፕሮሚነንት ኢትዮጵያውያን ዝመለስዎ ረዩ ብርሃነ መስቀል ነጋ ዝበሃል the fact that እቲ ቴሌፎን ዝድወል ዘሎ ድሕሪ 3 መዓልቲ ዶናልድ ትራምፕ ስልጣን ድሕሪ መሓዙ ምዃኑ ኦልሬዲ ንሱ መልሲ ኦልሬዲ ኢልዎ ኢትዮጵያ ምስቲ ናይ ቀደም ኣገዳስነታ ጠቕላላ ኣብኡ ከምዘየላ ኣብ ናይ ኣሜሪካ ፕራዮሪቲ ከምዘየላ ንጹር ዝኾነ መልሲ እዩ to prevent ካብኡ ንላዕሊ ግን እቲ ዝተዛረበው to prevent further destabilization and promote peace and stability ስለዚ እቲ ዘሎ ዕግርግር ካብኡ ንላዕሊ ንኸይገድድ ጠጠው ንኸብሎ ሰላምን ርግኣትን ንኸውሕስ ጥራዮም ኣሜሪካ ድማ ኣብዚ ሓደ ዓብይ ስልጣን ኣለዋ ወይ እውን ሓይሊ ኣለዋ ንኣብይ ኣሕመድ ጸቕጢ ክትገብረሉ ምንታን ነቲ ዞባ ኣብ ዘይተደልየ ካልእ ፀገምን ሽግርን ከይፈጥር እንተተኻይሉ ድማ ንዕኡ ንምእላይ ክትሰርሕ ከም ዘለዋ ምስ ዝተፈላለዩ ንዕኡ ከዓልዩ ዘብሉ ዘለው ነዚ ሰብ ዝኣሊኻ ብኻልእ ንምትካዕ ክትሕግዝ ከም ዘለዋ ፅሒፉ ነይሩ ማለት እዩ ዛቤክስ እዩ ካልእ እውን እንተሪኢኻ ኣብዚ መስፍን ተገኘው ዝበሃልካ America's interest in the Horn of Africa can only be advanced if the US policy rejects the support for destabilizing forces that fuel internal and external chaos ስለዚ ኣሜሪካ ረብሓታታ ኣብ ቀርኒ ኣፍሪካ ከተውሕዝ ተኮይና ነቲ ዞባ ርግኣትን ሰላምን ዘበላሽው ዘለዉ ናታቶም ጠጠው ከተብል ተኽኢላ ጥራዩ እሱ ድማ ኢትዮጵያ ሓደ ካልኣይ ድማ እቲ ኢማራት ዝበሃል እዩ ነዚኣቶም ጠጠው ከተብል ተኽኢላ ጥራዩ እቲ ሰላምን ርግኣትን ክነግስ ዝኽእል The Ethiopian government is a prime example of such disruption ነቲ ዞባ ሽግርን ዕግርግርን ዝፈጥር ዘሎ ቀዳማይ ተሓታቲ አብይ አሕመድ ምዃኑ እዩ ዝነግር ዘሎ Continuing a past failed US policy in Ethiopia directly contradicts the administration's stated America First agenda. ስለዚ ከምቲ ቅድሚኦም ዝነበሩ ዝገብርዎ ዝነበሩ ምስ ኢትዮጵያ ምስራሕ ማለት ነቲ ዞባ ርግኣትን ሰላምን ንምጥፋእ ዳ እምበር ሓድሽ ለውጢ ከምፅእ ዝኽእል ከም ዘይኮነ እዮም ዝነግሩ ዘለው ካብኡ ቀፂልና ኣሚን ኢትዮጵያ ኣብ ከመይ ደረጃ ወዲቓ ከም ዘላ እዚያ እስከ ስምዕዋ እዚያ ዘረባ ኣብ መንጎ ክልተ ምሁራት ኤርትራውያን ዝተገበረት እያ ኢሎም ዝሕለቑ ዝነበሩ ኣምሃሩ ባዕላ ትፈልጥ ኢሎም ክዋግኡ ከለዉ እቶም ናቱ ፍንጫሕ መሰንገሊኡ ትብሎም ኦሮሞ
بدرون እንዳደብደቦም እንዳሰቃዮም ባዕልኻ ትፈልጥ ክብሎ ካብ ጀመሩ እቶም መደበር ናይ ስልጣኔ ሞተረ ናይ ኢትዮጵያ ይኹም ዝብሎም ዝነበረ ተጋሩ ብእንግሊዝ ተጠቀምተ ሄል ዊዚው ክብልዎ ከለው እታ ኢትዮጵያ እንታይ ዳ ተሪፍዋ በዓል መን ሒዙ ይኽተርፍ ከምዛ ንሪኣ ዘለና ብላዕሊ ላዕሊ እቲ ቆርበት ኢትዮጵያ ዝብል ኣሎ ኣብ ውሽጢ ግን ቤዚክሊ ከምዚ ቁስሊ እዩ ዘሎ ፍንዳእ ተቐሪቡ ዘሎ ዓብዪ እሳተ ጎመራ እዩ ኣይከኣልኒዩ ኢትዮጵያ ኣይትፈርስንያ ኢልካ ጃህራ ሶቪየት ሕብረት ኒክሌር ዝዓጠቐ ንህዋ ዝኸይድ ዝነበረ ሓይሊ ኣብ 15 ተፋሒሉ ናይ ማርሻል ቲቶ ዩጎዝላቪያ ኣብ 6/7 ተፈናጭላ ደቂ ሰባት ሃገራት የምፁ ተሳንዮም ዝነብሩ ደቂ ሰባት ካ ሃገራት ፈሓብሉ ብዘግነታዊ ብማዕርነታዊ ሃይማኖት ዘይብሉ ቋንቋ ዘይብሉ ዝህነፅ ሃገር ነባር ኣይክኸውን ክእል እዩ እንድሕር ብሃይማኖት ብወገን ኢልካ ሕጂ ኣብይ ኣሕመድ ኣብ ስልጣን ካብ ዝመፅእ ሲ ክንደይ ከም ዝነበረ ኣይፈልጥኒ 4-5 ሓደስቲ ክልላት መፅአን ሲዳማ በይኑ ኸይዱ ወላይታን መሓዙታን በይና ኸይዳ እቲ ደቡብ ምዕራብ ኢትዮጵያ ዝበሃል እታ ሳውዘርን ፒፕል ናሽናሊስት ትበሃል ሲ ኣብ 4-5 ተፋሕፋሕ ኢላ እዚ ክቅፅል እዩ ግን ካብ ስቂልካ ምስ ሶማል ክትበኣስ ምስ ኤርትራ ክትበኣስ ኮን ደኾን ሰማዒ ተረኸብኩ ሰዓባይ ተረኸብኩ ባሕር ከምፃልኩም የተበልክዎም ስኸጣቕዑሎም ኢልካ ምሕሳብ ቅድም ገዛኻ ፅሪ ኮነ ይኹን ፀገም ዝመፅእ ገዛኻ ምስ ዘይተፅሪ ኢኻ ኣብ ገዙ ግዕዘይ ከለዎ እዚ ሰብ እዚ ብኣፉ ዝመደረ ተመደረ ክሓልፈሉ ይክእልኒ ያ ናይ ብሓቂ ብውሳኸላ ዘረባ የብሉን እቲ ኣቢ ኣጋጢምዎ ዘሎ መድረኽ ከምኡ የቐኒየልና ንኤልያስን ንፕሮፌሰር ግድዮን ፅቡቅ ዝኾነ ፖድካስት ገይሮም ኣብ ኤልያስ ኣማረ ቻነል ኬትኩም ስምዕዋ እዚ እቲ ክውንነት ዘሎ ኣባይ እዚ እቲ ናይ ፋኖ ሓይሊ እዩ እቲ ናይ ፋኖ ሓይሊ ካብ መጠን ካብ ግዜ ናብ ግዜ እናበርትዐ እናሓየለ ዓቕሙን ኣወዳድቡን ኣፅዋራቱን ሞራሉን እናዕበየ ዝኸይድ ዘሎ ስለዚ እቲ ቀደም ከምዚ ኢሎም ክከቡ ከለዉ ፍርቆም በትሪ እዮም ሒዞም ነይሮም ሎሚ ብረት ከ2-3 በፂሕዎም ክህሉ ክእል እዩ ሓዱሽ ሪፖርት ዝወፀ እውን ነይሩ እንተረኺበካ ርአኩም እየ እቲ ዘሎ ኩነታት ሳዕ ክንደይ እቲ ፋኖ ይግስግስ ከም ዘሎን ሓይሊ ናቱ እናበርትዐ ይኸይድ ከም ዘሎን በፅዋራ ዲብኻል እውን እናበርትዐ ይኸይድ ከም ዘሎ ጀስት ጊቭ መሰከንድ ሓንቲ ሪፖርት ነይራትን እንተረኺበያ ከርአኩም እየ እቲ ዘሎ ምንቅስቃሳት ክርዳእና ስለ ዘለዎ no كمان كدحان كراباي كالكون الله جنف جيب مسكند نقدر كريكم على أقدر استحبري تاسل زلوا واسا I think this one is the one that I am seeking yes DNA Africa DNE Africa زبل كم زوج أو report مالتيو اتفانو كنا متاي Ethiopia's Amhara Fano group claims success in its first phase of Operation Unity أبتي ዘመቻ አንድነት ኢሎም አበጊሶም በዘለው ዓወታት ይጎናጽፉም ዘለው ብዝተፈላለየ ብዙሕ አጽዋራት ብዙሕ ወታደራት ይቆትሉን ይማርኹን አጽዋራት ይማርኹ ከም ዘለውን ይዝንገር ዘሎ እዚ ኻንታይ ዘር ዘሎ እቲ ኩነታት ናይ ፋኖ መመሊሱ ፍና እናረኸበ መመሊሱ ህዝባዊ ደገፍ እናረኸበ መመሊሱ እናሓየለ ይኸይድ ኣሎ ኣብይ ኣሕመድ ድማ ናይትሜር ናቱ ወይ እውን ናይ ከይደቀሰ ከባህሮ ዝኽእል ሕልሚ እንተሎ ንሱን ወድሱን እዩ because ህዝቢ መጠን አንጻሩ ዝተበገሰ መጠኑ ሽግሩ ናዕበየ ዝኸይድ ህዝቢ ስለ ዝድግፎ ዘሎ ትፋኖም ኣብ ኤክስታይለ ፖስት ገይረ ነይረ ዕጫ ናይ ኣቢ ካብ ናይ መንግስቲ ሃይለ ማርያም ክፍለ ይክእልኒ እዩ ስለምንታይ ክንምንታይ ድሮናት ኣለካ መዳፍዕ ኣለካ ኣፅዋር ኣለካ ካብ ሰውራ ናይ ኤርትራ ክመሃርዎ ዝኽእሉ ኣምሓራ እንታይ እዩ ህዝቢ እንተተላዒሉ ኣፅዋርን ሓፂንን ክቕይሮ ይክእልኒ እዩ ስለዚ ኣብ ኣምሓራ ንሪኦ ዘለና ድማ ህዝቢ ተላዒሉ ስለ ዘሎ ኣቢ ዝኾነ ይኹን ክገብር ኣይክእልኒ እዩ መጠን ግዜ ዝወሰደ ስቃይ ክፈጥር ይኽእል ህዝቢ ከሳቂ ይኽእል ክሽግር ክፈጥር ይኽእል ስዕረቱ ግን ዘይተርፍ እዩ ትሕቶ እቲ ናይ ቀላሲት ናይ መወዳእታ ነጥቢ ክትከውን ትኽእል ትበሃል ድማ ኣብ መንጎ ኣምሓራን ናይ ትግራይ ሓይልን ብሓደ ምዃን ተጋጢሙ ጌም ኦቨር ክኾነ ከም ዝኽእል ምናልባት ናበይ ነይቲ ሃገር ይሃድሙ ኸውን እስከ ግምት ናትኩም ሃቡ ኢለ ነይረ ስለዚ ብዙሓት ኢትዮጵያውያን መሊሶም ላለዎ ኣቤክስ ፈለው ግበሩን ፕሊስ መዓልታዊ ፖስት ይገብር እየ ነቲ ዘሎ ኩነታት ምክንያቱ አንጻርና ብዙሕ ስለ ዝገብሩ ዘለው ንሕና እውን ክምለስ ክንክእል ኣለና ብፍላይ ኣብዚ እዋን እዚ
ጉዳይ ጽኔና እንሬና ተቀያይሮ ስለዘለው ኣብዚ ስምዑ ተቀናቃኞች ተሸንፈዋል። አንደኛ ህወሓት እና የታጣቂ ጦር ተሸንፈዋል። ዛሬ ለማኝ ሆኗል። ህወሓት ታጣቂ ጦሩ ለማኝ ሆኗል። ስልጣን ለማኝ ሆኗል። ይሄ እውነት አይደል? ትናንትና ሁለት መንግስት ነው ያለው። አንደኛው መንግስት በእኔ ይመራል፣ ቄሮ መንግስት ይባላል። ሌላኛው መንግስት የጠቅላይ ሚኒስትር አብይ ነው የሚሉ ሰዎች እዚ ሰብዚ አቅሊ ጽበት ገይሩሉ ሎ ካለ አቅሊ ጽበት ድማ ክንሪና ናብ ካለ ከይሰገርና ከለና በምንም ተአምር አያስቀምጡትም። የአድዋ ልጅ ካልሆነ ትግራይን መምራት አይችልም በማኒፌስቶቿ የተቀመጠ ነው። ያው መናገር ጀመሩ። አሁን ደግሞ ጭራሽ ከሻዕቢያ ጋር ተጣምታችሁ ሻዕቢያ ጋር ኢሳያስ አማካሪ ይልዘላከች አንሳ በዛችሁት ለራስ ጨው ራስ ተጻፈ አለዛ ድንጋይ ነበር ይጥሏል ተብሎ የመንግስት ትግስት ፍራች አይደለም ማስተዋል ነው። ይሄ ማስተዋል ነው። ነዳጅ ሕጂ እንታይና ንሰምዕ ዘለና እዚ ናይ ኦሮሞ ኢሊት በሃል ራዕዲ እንድዩ ውፁእ ራዕዲ እንድዩ ሒዝዎ ዘሎ እቲ ራዕዲ ድማ ካብ ምንታይ ዝብገስ እዩ እንድሕሪ ኢልና ኣብ መንጎ ትግራይን ኣምሓራን ኣላያንስ ክፍጠር ከም ዝኽእል ተራይቦም ኣሎ። ኣብ መንጎ እቲ ናይ ኣምሓራ ዕጡቕ ሓይልን ኣብ መንጎ ትግራይን ዝፍጠር ድማ ንኣብዪ ኣሕመድ ዳትሲት ናይ መወዳእታ ቅልዕ ውሳ እያ። እዚኦም ክልተ ብሓደ ኮይኖም ከይተበገሱ ከሎ ክሃድም ይስብ ቢካዝ ሂ ኖውስ ነዚ ክልተ ህዝቢ ነዚ ክልተ ሰራዊት ብሓደ እንተመፅኡ ሓንቲ ክገብሮ ከም ዘይክእል ዳትስ ዋይ ፕሮፓጋንዳ ናቶም ብዝበርትዐ ነቲ ናይ ህወሓት ሓይሊ በቃ አንጻሩ ከምኡ የለን ስምዖ ሕጂ እቲ ፕሮፓጋንዳ ዝበሃል ዘሎ ትግራይ ወስዶ በሽሬ በኩል ለኤርትራ የሚሸጡ ወርቁን ይሽደልም ወርቁ እንደፈለጋችሁ አርጉ። እነሱ ወርቁ የራሳችሁ ቦታ ላይ ያላወጣችሁ ወርቁ ነው ይሽጡት። ነዳጅ ከኢትዮጵያ ወስደው ለኤርትራ ይሸጣሉ። ነዳጅ ለማህበረሰቡ መገልገያ፣ ለትራንስፖርት፣ ለጄኔሬተር፣ ለሆስፒታል ነው እንጂ የሚሰጥ አንተ ወስደህ እዛ እንደለመድከው ድሮ በሱዳን በኩል ወደ ሱዳን ወስዳችሁ ሸበቸባችሁ ሸጣችሁ ነዳጅ። አሁን ደግሞ ወደ ኤርትራ ወስዳችሁ ነዳጅ ሊቸበቸው አይሰጥም። ነዳጅ በግሪድ ምን ታመጣለህ? ህወሓት በምንም ተአምር ትሪዎ ዘለኹም እዚኦም ሰባት እዚኣቶም ነቲ ህዝቢ ትግራይ እቲ ፕሮፓጋንዳ እንታይ እዩ ኣብ መወዳእታ ናብቶም ተጋሩ እንተጠቕሊሉ ክመፅእ እዩ ነዳዲ ጠጠው ከነብለይና ከምቲ ጀነራላት ባንኪ ገንዘቦምን ንብረቶምን ሓጊሩ ዘሎ ኔክስት ስቴፕ ድማ ናብ ህዝቦም ነዳዲ ክንኣሊና ክብሉ እንተኮይኖም እቲ ነዳዲ ናብ ኤርትራ ይሸጥዎ ኣለዉ። ጭብጢ ዝበሃል የለን ወላ ዝርአ ነገር የለን። ኣምፃ ኣቢልካ ብዝደለካዮ ዘረባ ኢኻ ትዛረብ። ኢትዮጵያ እዚ ብዘይ ጭብጢ ምዝራብ ማለት ኣብ ሚድያ ወፂኻ ኣብ ኢትዮጵያ ኖርማል ነገር እዩ። ولا منقصهم تمرحيهم نبعلو أبزري وحنت أرتيكل وتياز نبرت بروباغندا أنا عبس السلام تاي حسوت يبزحون دحريلك مرحيهم نبعلو بحسوس تنتك سبيلهم مالو deception at the helm the catastrophic impacts of lies as a government policy منقستي بوليسي ناتو بحسوت حسوت كم بوليسي زدك أم منقستي نان رزالنا بمبال حنت أرتيكل وتيانيرا أبزي شير جيرا ماليرا نبحكي تسمعنا تا أوتيانيرا انتاي زبل تي حسوس اب انستيتيوشنالايزد ገይሮሞ ለው ይሉሎ ስለዚ እቲ ሓሶት ኣብ ኢትዮጵያ ከም ኩሉ ነገር ትዝገብራ ኣብይ ኣሕመድ ብሓሶት ጥራይ ከም ዝኾነ a key example is the government's exaggerated wheat production claims ንኣብነት ኣብ ኢኮኖሚስት ከም ዝተፈድሐ ብዙሕ ስርናይ የፍሪ ከም ዘሎ 23 ሚሊዮን ቶን ከም ዘፍረየ ክዛረብ ከሎ ኣብ ሓቂ ክረአ ከሎ ግን እቲ ገምጋም ዝተራእየ ግን ካብ 5.8 ክሳብ 7.5 ሚሊዮን ቶን ከም ዝነበረ consequence of lies እቲ ሓሶት ኣብ ዝኾነ ይኹን ደረጃ ለንቀነ ድማ 14,000 ቶን ዓሳታት ንመዓልቲ ክንገፍፍ ጀሚርና ኣለና ካብቲ ኣባይ ግድብ ኢሉ ኣሎ I think ሓደ ሰብ ሓደ ኤርትራዊ ጌርዋ ነይሩ ኣይረኸብኳን ኣለኹ እምበር ንርወይ እውን ክንዶይ ተውፅእ እያ ካብቲ ባሕር ናታ ኢሉ ኣቢልዎ ነይሩ። ስለዚ እቲ ሓሶት ደረጃ ዘይብሉ ስቕ ኢልኩም ሓሱ ክሳብ ዝረጋገፅ ጽቡቕ ዝኾነ ኣድቨርታይዝመንት ክኾነለይ ይኽእል እዩ ብዝብል ዝጥቀመሉ ዘሎ እዩ። ስለዚ እቲ ሓሶት ፕሮፓጋንዲስትስ ናይ ኣቢ ሓሶት ተዛሪቦም ኢልካ ክትግረም የብልካ ምክንያቱ ፖሊሲ ደረጃ ተወሲዱ ዘሎ እዩ ይደልሎ ተቐይሩሎ ተወረኒ ሕጂ ኣብይ ኣሕመድ እንታይ ይብላሉ ልክዕ መለስ ዜናዊ ኣባይን የደፈረ ተባሂሉ ኣብ ዓለም ዝተነግረሉ ሕጂ እውን ባህርን ያስመለሰ ክበሃል ጀሚርዋ ኣብይ ኣሕመድ ክጅምራ ከሎ ግን ንሕና ከም ተጋሩ ከምዚ ኢሎም ተቃሊሶም ምስኦም ኮይኖም ዝሸጥዎ ባሕሪ ኦሮሞ መሊስዎ ተባሂሉ ኦሮምኛ ትዛረብ ኢትዮጵያ ክትስራሕ ትመፅእ ኣላ ተዋፅእ ንጋንዓይ ዋላ ኢሳያስ ጸላእዩ ይኹን
شعب زي تلاقي يخلومي بوش تزاربوا نوركم اسم حازتي أبزغ زاربك أيتواتنني أنا أبي أحمد سرح إثيوبيا أيتواتنني نا عايز العالم عالمي رجيسة أياتك دشو تو بحري تواجه خنا خم أمسخمو تأمني جنتاس جنتاي نبهال بإثيوبيا وين جن بحر زبهال هيبهم تبهي الناس اللي نحمي جنتاس جنتاي ينا توت نكاشي دبهال تقراوي مغنياتو مغنياتو ويانا شعبيا كوينون أما الذين تدي في الرمال زبهال نجر نايدون قرنا زراس لزأمنو مالتي سلازي زي العالم عالمي ديجنيتين رسيقهم بحخاب زنبر أنا بلك الله أنا اللي تطلعت جنسات فتيم اللي إسياس دبل دلخو أنا بلك الله مس إسياسي تتأكبري أبزيا أرجيسكم ترجيسكم حزوا أخم تباو أبي أحمد ورنيات زارب إثيوبيا خب كسرح أب إسياسا فرق من حس قانقوا يالو أب إسياسا فرق بركي زرع يالو أتليست أنا دا خمسة كنت أفنبر تزارع قطلي تقانقوا قطلي 4 وي أنا سودي بابور ديرجت بعرفش أكمل يزلنا تي الله ينسس نزا فيديو زي أكابي رقيبيا كلا كابتم أخرت نا أورومو بروباغانديس نا أبي نزا جيروما رأي وانبلو التشنز بحال دون قرخ كردو يخلدو ساتهم سي ننا بوغنومي تساقاقو علو تري ومالهم نحنا أورومو بيننا نترف علينا ببال بحوس رعديم أفكار ستي بوليتيكاوي أكايد أبزوان زي بزغال تفهم قدي زك آير زلو اتمكيار بزخون يقول من قد كتردو تخليها توزو تخليها قليل وين هيكونن اتفتنا نايت مكيار نريا زلنا وين بقليلو كتقمقمات خليها يكونن political alliances كما يلون كم زك آيرو أبز حلفة تقرأينا بنك واقوز أنهم كما يلو تغيرو رينالنا حجد ما كما يليك آير على نريا لنا زي نزيا ونسمعوها ريفايدر كجبر زوين حرنا تقرأي والبوليس وريفايدر كجبر كزوج كم زي زامتر دم سبنا يمساي عبيا جبار فترة يا ذو الإملة يبلين عيتفترن مهناته لما ساتيهم كتفتر كده أنا هم حارة تقرأي كده فيه البريزيدنت إساس كده وأنا ولا كله سب عليك عمو دحين هذين هذه كاب إيرترا أنا تقرأي تتقص تيت كابوج إيرترا تتقص ناف تقرأي كيجلو كاب تقرأي نحنا ونين تقصل كان حلف جماعتنا نعخافين لنا جمجم نعيهين مين بال زوم كلت هذول ساتياتهم كنورو كنجبر لنا كنوري إلى كله هذين من بعد حرق أيوه أنصار هذي زلوا تقرأي وت قبل اللو ويزورو مدهن مجم نقول يوم قاعد في حنجرهم قروبين استرفع لازم ما رأيوه جن عبي سرعتنا نائب سرعتنا مغير عقلي أمريكان اللوم عربيان اللوم يفلتي مش هاسجن خمو خون جيو أيقونن أنا I don't think so because مس السعودية زلورك مس مصر زلورك مس روسيا زلورك مس تشاينا خيط كله تزنورك أو لا قدري زلورك سوق قليل نقدر يكون إيش هذا مالت تفوتو تصدق مالتي أو عالمنا خبزلو عبيتي بوليتيكينياتات تحدث لي 4 عبيت بوليتيكينياتات اللي لي أنا زمان أو عالم 4 عبيت بوليتيكينياتات اللي لي زمان أنا كاوم تحدث إسياس تبل شم سلمته لبان تتعكن مجموعة تزبط مهلوت حجي أنا ونشوف كوريا هو سخلان أنتي حدث زينا خنقركم مس ستالين قبر سلاسة كنسر حينا ولا نسمراخ عدمو مدوالن ستالين نتقرأ بسجما سقابلهم زمكتن فوق غازيتنياي زلنا في اللي يزخونه يخون بعلو على التقراي هاي لدى دبيتون اتقلقل استقاننا بالعلي إرتراز اللو مردعتها قنيفكا قبل علها قرز اللو متكل زت الله يكونن أنا نجيركمي متكل يدنغي انت واحد هايلة رايو تقراي تعود تبل جرحز كمان لازلو ودي بشاشا نريدوان حسين نايتكال تسأتها إثيوبيا أبزي أن رياض لنا أول سعيد نصر هذا نجار نصر زخنا نجار نري لنا سلمة تحته this is called shifting alliances شركناتات كقايرو خلو كم زينا نرزلنا من البات نقلقل سبن مجمريا زقاتم زولا بهيوت هون خليو جن أب تاريخ ناي بوليتيكا ناي عالم ترى ديكوني أب ناي زبانا ولا ونمس ناي تقرأي حيلين طريقة كنديك زي استلاوته alliances كم زينا بري أب زوان زي بوليتيكا كم زيو من البات كل سب بوليتيكا كم زي ردوينا بوليتيكا قوامي ربحمبر قوامي سلاي زبال يلن قوامي فتاوي قوام كم زين نحوار تفتون نحوار تسألوا زبال يلن نحوار زلوا ربحانات كاتراي ترجموا لهم زيادة صبغير كماس أبروسهم توا
كند أمريكان راشان أب يوكرين استجفاجف يلن نومي ربحك يركلو مسألة خامس راح كم نبوريو مسألة خازنة برينا يشعو مسألة لومي أمن تهلوي هاي لو مسألة يعني إرترا كابز حجز لنا أبي أحمديو سرادنا أبي أحمدي تسأل هنا إرترا سلازي وتوم كالوت نسق الدايز قبرهم زلون إرترا قد حجي كالو مدرخ نيرك خون غليو حجز له مدرخ كاليو سلازي إرترا نتي مستقراي زلو alliances كتصبو غير خسر حالو تجميرا this is going to be interesting مالت كاب كل إثيوبيا تقدي زداوبنا عنا تتقراي زبالن عفار زبالن كمرماتي نالبات مودتا بتاع حركه بتمعرف بتولقايت زبال زلو نابي صحبت سيغلت غداي فلتني جن generally this is very interesting زليل كاتات وي كونن جن very interesting تابيرترا باول كم زعينت ملخت ممتو already تي ها نعبي احمدن ጨፍሩን ويزبلهم زلو انتاي مخانو حجي نصرلالو تقمت نيرو اندي جن ነገራትና ነጽረ ይመጻሎ አብይ አሕመድ ሱቂሊ ኮነን ዝርዕድ ዘሎ ምክንያት ኣለዎ እዩ ናልባሽ ዓብያ ብወቅ ኣይዛረብን ግን እቲ ኩነታት ናነጽረ ይመጻሎ ዝኽባል ከሎ ግን እቲ አንዳር አካይድ ኣብ ትግራይ ዝነበረ እዚ ዘሎን ዘየለን ለኻዕካ ከለ ከም ዘሎን ኤርትራ ሉላዊት ሃገር ያብዛ ቪድዮ አትሪሪ ዝዛረበላ ኤርትራ ሉላዊት ሃገር ያ ስለዚ ሉላውነት ናይ ኤርትራ ከደፍር ዝሓስብ እንተሎ يحلم يزلو مراب قبري يلن بمبال أنا تصير نيرو سلازي very interesting معبالن ريالنا أنا حنتي زودن قصون من ينفلت كمال لهم أمانة زودن قصون تم أب جنبيل كوينهم زراعي زنبرو كم زجير سبت كمالهم زنبره إذا خلا زنبيلنا ويانا تبهال زنبره تقرأي تعوت انتهى كتبل هج انتهى كتبل زيا ترجعون لهم تاجين تغييره نبي قصوم يمكخدوا زيوج what is going to happen with these people now رجزني يمس أورو مسرح كجمهور مخانهم جن أبت تاريخاوي أما أن مزنتاونا تاريخ انتاك فترة حدش تاريخ وين حدش نسوي كن سمع كم نخلقن مجنزاب يدلي لذي this is a very interesting time تاني أول فيديو كتكم رايوا بزو حاجة داس حبريتا زلوا ينيرا نزياس كاس معكم إيش صنعة في عدوية صرونان ما يعينن أقول جلود ذهب عب سلسلة قصة عزت كبر زلوا مكفف الحيل إلكتريك 950 كم تزازم تجليسهم نتسرح زمرح زلوا إنجنير أوبا جبريل كستني الرينا بزعب حبريتا من جنايت مكفف النقطة كاب حرقي جوت بجسو بدك أم حرز حلف مسمر كم زخانة بمتقاس تريفو زلوا سرحت مستتصفف أقول جلود كم زجمر رديهم كاب كوبانيا لمعاتن هنساتن بعد ما إنجنير جبري هو ترأسهم بوجنو تي سراح مس كوربوريشن حيل إلكتريك إيرترا بمتحوار زعمم زلوا مخانو بمتقاس أوش تحد عمد كم زبال عاب بروجكت متكبرو مرأيات تري زلوا ناي مقبر عام خمس زخانة حبيروم مزياب استأساسر زينا حزبي من محدارات كبابا هدامو عنابور حينبا حشملة تغندع مألويا درعان أو هنان أبتسرح توافيرهم نزلو أولات يتبابع خمزلو وكيل إيرينا أفليتام التازسك أنا التازد ليو واه إذا عب زينا يناي بحكي ناي حرقيقو ممنش أو حيل إلكتريك درو تسقينوسي كابو زبقى ساعات نابتي شافنا إيرترا عفاتنا إيرترا يدبتسح زلو ما أكل سدحان دلت قبرت خليقة أبتيج عفاتنا إيرترا كبتسح مخالو سناي نقريو ترديهم لهم بس بإيرترا نقراتنا تغير يدبتسح زلو كنا بالكالنا كاب زيرو تبقيسنا يكون نقراتك آيرو لو إزي ملو يكبرو نايب حكي بفلا ساعات مالت هيوت مالت سلزغوني أب كل انتن تريفن زلو هكتماتاتون كومو ساعات أبي إيرترا نكهلو نايوترو تمنيت نايو أب إذا صحفت زيا كبيري بريس متساتيا إيرترا مبل هذا الشح ديجاناتا كم سرحت فلازم تمايلستون شح ديجاتات على 33 عمد كم سرحت يزن الجرزلو تزعبي ديجانا كركبت خون كله سفع زبالات تحسي جيرزلو شح ديجاتات كسرحكي لإيرترا this is a big achievement عبي مايلستونيو لذي هذا كابتي معكاب ماين معكاب ماي مالت نتي مريتكا أقربكا قبطاتكا كل نجار نابت فتراوين وتيتاون نخد كيرو ماي كلك خلاله ماي تطفي كل نجار يستف سلازم ماي دما نتن تبز بلا ماي قلم تايب بعلني تبز بلت ماي ناب كناله كحز بلت إيدنا ويعني بعلني كنذكره كعند لنا بزوا هنزي ناي كوينات أبغى وراراتنا ويانا زبحال زنبرة سلازي تبز بلت ماي ناب كناله زبحال زنبرة لزجزي سلازي نتي حلمنا بتكباري قبر له big compliment منسي نايرترا ليتم معلتن كعرفه
بتحاده يدو برد بتخالاي يدو دما أفرازان باديلان حيزو نزا كل هاجر تسرع زلو نعاخاز بقى جزء يمتع I hope أبي إرترا زلو سأجا بملوك قدامنا نتي أبرهاتات كوي نزخلو ديجاتات نزخلو تحت غرسنا إرترا نسرع منسي نسوزك عسلو زبان يمتعلنا رايسات رايتوني تناتي ألومي أرستاب زخودي لايك جبرو سبورت جبرو دقفكم هاي توحدنا بالكو مزياك تفكم مزرورة